ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ኣብ ኣኼባ ፎረም ምትሕብባር ኣፍሪቃን ቻይናን ምስታፋ፣ ቢለነ ስዩም ኣብይ ኣሕመድ ኣብ ግንባር ኣሎ ምባላን ኢትዮጵያ ናብ ትዊተር ዘቕረበቶ ክስን ኣመልኪታ ዝሃበቶ መግለጺ፣ ኤርትራ እውን ንትዊተር ከሲሳ ምህላዋ፣ ኣብ ሶማል ዘጋጠመ መጥቃዕቲ፣ ኣብ ሱዳን ዘሎ ሰላማዊ ሰልፍታትን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ኣብቲ ኣብ ርእሰ ከተማ ሴኔጋል ዳካር ዝካየድ ዘሎ ፎረም ምትሕብባር ኣፍሪቃን ቻይናን ዝብል ኣኼባ ትሳተፍ ከም ዘላ ተገሊጹ። ብወገን ሚኒስትሪ ዜና ኤርትራ ወጺኡ ዘሎ ሓበሬታ ከም ዘነጽሮ፣ ኤርትራ ብሚኒስተር ወጻኢ ጉዳያት ዑስማን ሳልሕን ብሓላፊ ቆጠባዊ ጉዳያት ህግደፍ ሓጎስ ገብረሂወትን ተወኪላ ኣብቲ ካብ ዕለት 29 ክሳብ ዕለት 30 ወርሒ 11 ዝተኻየደ ኣኼባ ተሳቲፋ ከም ዘላ ተሓቢሩ። ኤርትራ ኣብዚ ንሻምናይ ግዜኡ ዝካየድ ዘሎ ዓመታዊ ኣኼባ ፎረም ምትሕብባር ቻይናን ኣፍሪቃን ትሳተፍ ዘላ፣ ድሕሪቲ ኣብ ተበግሶ ጽርግያን ቅናትን ምስ ቻይና ምፍርራማ እዩ። እዚ ሕጂ ኣብ ዳካር ሴኔጋል ዝካየድ ዘሎ ኣኼባ፣ ሲኖ ኣፍሪቃ ምትሕብባርን ምዕሟቕን ኣብ ሓድሽ ኢራ፣ ምትብባዕ ቀጻሊ ምዕባለ ንምህናጽ ሓበራዊ መጻኢ ዘለዎ ናይ ቻይናን ኣፍሪቃን ሕብረተሰብ ብዝብል ቴማ ይካየድ እዩ ዘሎ። ኣብቲ ኣኼባ ከኣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስተር ወጻኢ ጉዳያት ቻይና ዋንግ ዩ ክራኸብ እንከሎ፣ ሓላፊ ቆጠባዊ ጉዳያት ህግደፍ ሓጎስ ገብረሂወት ድማ ምስ ሚኒስተር ንግዲ ቻይና ዋንግ ዋንታውን ምክትል ሚኒስተር ወጻኢ ጉዳያት ቻይና ደንግ ሊ ተራኺቡ ኣብ ሓበራዊ ጉዳያት ከም ዘተዩ ተገሊጹ ኣሎ። ትካል ማሕበራዊ መራኸቢታት ትዊተር ንኢትዮጵያ ዝድግፉ ድምጽታት ይዕፍን ኣሎ ክትብል ወሃቢት ቃል ቤት ጽሕፈት ቀዳማይ ሚኒስተር ኢትዮጵያ ቢለነ ስዩም ከሲሳ። ቢለነ ስዩም ኣብ ዝሃበቶ ጋዜጣዊ መግለጺ፣ ኣብ ትዊተር ንኢትዮጵያ ዝድግፉ ድምጽታት ብምዕፋን ናይ ስርዓት ለውጢ ንምምጻእን ናይ ህወሓት ትረኻታት ዝድግፉ ድምጽታት ድማ ምሕያል ንዕዘብ ኣለና ኢላ። ብፍላይ ትዊተር ንደገፍቲ መንግስቲ ዕላማ ብምግባር ንገለ ካብኣቶም ካብቲ መርበብ ከእለዩ ከም ዝገበረ እታ ኣፈኛ ከሲሳ። ንሳ ወሲኻ፣ ትዊተር ከምቲ ገለ ዓበይቲ ዴሞክራሲያውያን ትካላት ደገፍቲ ህወሓት ዝኣተውዎ፣ እቲ ትካል ደገፍቲ ህወሓት ኣትዮም ኣለዉ ክትብል መንግስቲ ኢትዮጵያ ናብቲ ትካል ክሲ ኣቕሪቡ ምህላዉ ጠቒሳ፣ ዕላዊ ክሲ ናብ ትዊተር ሰዲዳ ከም ዘላ ክትገልጽ እንከላ፣ ነዚ ምዕጻው ዘረጋግጽ ዝርዝር መርትዖታት ይኹን ሓበሬታ ግን ኣይሃበትን። ብኻልእ ወገን፣ ቀዳማይ ሚኒስተር ሕገ መንግስታዊ ሓላፍነቱ ንምፍጻም ንልዕሊ ሓደ ሰሙን ናብ ግንባር ብምኻድ ሰራዊቱ ይመርሕ ከም ዘሎ ዝገለጸት እታ ኣፈኛ፣ ንሰላማዊ ፍታሕ ዘለዎ መርገጺ ግን ኣብ ቦትኡ ኣሎ ኢላ ኣላ። እዚ ከምዚ ኢሉ እንከሎ፣ ብወገን ኤርትራ እውን ኣብ ልዕሊ ትዊተር ክሲ ቀሪቡ ከም ዘሎ ማዕከን ዜና ኣጃንስ ፍራንስ ፕረስ ሓቢራ። እታ ማዕከን ወሲኻ፣ ኤርትራ ንትዊተር ትኸሰሉ ዘላ ምኽንያት፣ ትካል ትዊተር ንሓደ ኒው ኣፍሪካ ኢንስቲትዩት ዝበሃል ናይ መንግስታት ኢትዮጵያን ኤርትራን ትረኻታት ዘዳምጽ ሕሳብን ኣካያድኡ ዝኾነ ሳይሞን ተስፋማርያም ዝበሃል ውልቀ ሰብን ሕሳብ ዓጽዩ ብምህላዉ ከም ዝኾነ ገሊጻ። ነዚ ናይ ሳይሞን ተስፋማርያም ምዕጻው ኣመልኪቱ፣ ሚኒስተር ዜና ኤርትራ የማነ ገብረመስቀል ኣብ ዘርግሖ ጽሑፍ፣ ንሱ ነቲ ብመራኸቢ ብዙሓት ዝረአ ካብ ፖለቲካዊ ወገንነት ዝተበገሰ ናይ ሓሶት ወረ ንምቅዋም ዝገብሮ ምርምርን ዘቕረቦ ሚዛናዊ ጸብጻብን ክብሪ ይግብኦ ክብል እንከሎ፣ ትዊተር ዝገበሮ ምዕጻው ከኣ ምኽንያት ዘይብሉን ዳግመ ግምት ክግበረሉ ዘለዎን እዩ ክብል ጽሒፉ። ትዊተር ነዚ ገይርዎ ዘሎ ምዕጻው ኣመልኪቱ ኣብ ዝሃቦ መልሲ፣ እቲ ትካል ዝኾነ ፖለቲካዊ ወገንነት ከም ዘይብሉን እቲ ዝወስዶ ዘሎ ስጉምታት ከኣ ሕግታት ንዝጥሕስ ጥራይ ዕላማ ከም ዝገብርን ክሕብር እንከሎ፣ ብዛዕባ እቲ ብወገን ኤርትራ ሚኒስተር ዜና የማነ ገብረመስቀል ተዓጽዩ ኢሉ ክጣበቐሉ ዝተራእየ ሳይሞን ተስፋማርያም ኣመልኪቱ ከኣ ትካል ትዊተር ምኽንያት መዕጸዊ ናይ ሳይሞን ተስፋማርያም ሕሳባት ዝተፈላለየ ሕሳባት ብምኽፋት ካብ ሓቂ ብዝረሓቐ መንገዲ ብዙሓት ንሓደ ዛዕባ ይዛረብሉ ከም ዘለዉ ከምስል ከም ዝፈተነ፣ እዚ ከኣ ምስ ሕግታት እቲ ትካል ዝጻረር ብምዃኑ ክዓጽዎ ከም ዝወሰነ ገሊጹ ኣሎ። መንግስቲ ጃፓን ዜጋታቱ ካብ ኢትዮጵያ ክወጹ ጻውዒት ኣቕሪቡ ድሕሪ ምጽናሕ፣ ሕጂ ድማ ሚኒስተር ወጻኢ ጉዳያት እታ ሃገር ዝኾነ ዮሺማሳ ሃያሺ ነቲ ናይ ኢትዮጵያ ኩነታት ንምግምጋም ናብታ ሃገር ካብ ሚኒስትሪ ወጻኢ ጉዳያትን ሚኒስትሪ ምክልኻልን ክኢላታት ሰዲዶም ከም ዘለዉ፣ ክሳብ ሕጂ ከኣ ንግዳዊ በረራታት ናብታ ሃገር ክግበር ከም ዝኽእል፣ ግን ዜጋታት ጃፓን ካብታ ሃገር ክወጹ እዩ ጸዊዑ ዘሎ። እዚ ከምዚ ኢሉ እንከሎ ድማ ሚኒስተር ወጻኢ ጉዳያት ቻይና ዋንግ ዪ ናብ ኣዲስ ኣበባ ኣትዩ ከም ዘሎ ተፈሊጡ። እቲ ናይ ቻይና ሚኒስተር ወጻኢ ጉዳያት ምስ ሚኒስተር ወጻኢ ጉዳያት ኢትዮጵያ ደመቀ መኮነን ብምዃን ኣብ ዝገበሮ ጋዜጣዊ ዋዕላ፣ ምሕዝነት ቻይና ሓያልን ዘይብተኽን ከም ዝኾነ፣ ንሱ ናብ ኢትዮጵያ ምምጽኡ ከኣ ቻይና ኣብ ልዕሊ ኢትዮጵያ ዘለዋ ምትእምማን ንኣብይ ኣሕመድ ዘለዋ ደገፍን ዘርኢ ከም ዝኾነ፣ ቻይና ከኣ ኣብ ጉዳይ ኢትዮጵያ ዝኾነ ግዳማዊ ምትእትታው ክግበር ከም ዘይትድግፍን ኢትዮጵያውያን ሽግሮም ባዕሎም ክፈትሑ ከም ዝኽእሉ እምነት ከም ዘለዋን እዩ ተዛሪቡ። ከም ዝዝከር ቻይና ኣብ ጉዳይ እቲ ሕጂ ኣብ ኢትዮጵያ ዘሎ ኲናት ኣብ ባይቶ ጸጥታ ውድብ ሕቡራት ሃገራት ስጉምቲ ከይውሰድ ብተደጋጋሚ ተቓውሞኣ ከተርኢ ዝጸንሐት ሃገር ሃገር እያ። ብኻልእ ወገን ድማ ምስቲ ኣብ ዝተፈላለየ ግንባራት ዝካየድ ዘሎ ኲናት ብዝተሓሓዝ ተዘርጊሑ ኣብ ዘሎ ዜና፣ ቤት ጽሕፈት ቀዳማይ ሚኒስተር ኢትዮጵያ ሎሚ ዘርጊሕዎ ኣብ ዘሎ ጸብጻብ፣ ኣብ ናይ ጋሸና ግንባር ኣርቢት፣ ኣቀት፣ ደቢኮ፣ ዳቦ፣ ጋሸናን ዝበሃላ ዓድታት ብሓይልታት ፈደራልን ሓይልታት ኣምሓራን ተታሒዘን ከም ዘለዋ ክገልጽ እንከሎ፣ ኣብ ግንባር ወረዒሎ፣ ገተነ፣ ፍንጮፍቱን ኣቐስታን፣ ኣብ ግንባር ሸዋሮቢት ድማ ሞዞዞ፣ ሞላለ፣ ሸዋሮቢትን ራሳን ሒዝናየን ኣለና ዝብል መግለጺ ኣውጺኡ ኣሎ። ኣብ ሱዳን ዘሎ ተቃውሞታት ይቐጽለሉ ኣብ ዘሎ እዋን፣ ኣብ ርእሰ ከተማ እታ ሃገር ካርቱም ኣብ ዝነበረ ሰላማዊ ሰልፍታት ኣባላት ጸጥታ ዘንብዕ ጋዝ ከም ዝተጠቀሙ ተገሊጹ። ኣብ ሱዳን ዝርከባ ሲቪላውያን ማሕበራት ድሕሪ ዘቕረብኦ ጻውዒት ዝተኻየደ ሰላማዊ ሰልፊ፣ ነቲ ኣብ መንጎ ቀዳማይ ሚኒስተር ዓብደላ ሓመዶክን ጀነራል ዓብዱልፈታሕ ኣልቡርሃንን ዝተኻየደ ስምምዕ ዝቃወም ኮይኑ፣ ሰራዊት ናብ መዓስከራት ክምለስ ኣለዎ፣ ቦትኡ ኣብኡ እዩ፣ ፖለቲካ ኣይቦትኡን እዩ ዝብል ጭርሖታት ከኣ ብተደጋጋሚ እዩ ዝስማዕ ነይሩ። ማሕበር ዶኳትር ሱዳን ኣውጺኡ ኣብ ዘሎ መግለጺ ከኣ፣ ሓደ መጉዳእቲ ወሪድዎ ይሕከም ዝነበረ ሰልፈኛ ኣብ ትሕቲ ቀይዲ ከም ዝኣተወን ፖሊስ ከኣ ዘንብዕ ጋዝ ከም ተጠቀመን እዮም ብመንገዲ ዕላዊ ናይ ማሕበራዊ ገጻት ሕሳባቶም ሓቢሮም ዘለዉ። ብጀካ ኣብ ካርቱም ሰላማዊ ሰልፍታት ኣብ ከተማታት ኣጥበራ፣ ፖርት ሱዳን፣ ከሰላ፣ ኒያላን እውን ተኻይዶም እዮም። ኣብ ሶማል ዝርከብ ምስ ኣልቃዒዳ ዝበሃል ግብረ ሽበራዊ ውድብ ምትእስሳር ዘለዎ ኣልሸባብ ዝበሃል ዕጡቕ ጉጅለ ኣብ ልዕሊ ኣብ ሶማል ኣብ ትሕቲ ሕብረት ኣፍሪቃ ተመዲቡ ኣብታ ሃገር ተዋፊሩ ዝርከብ ሰራዊት ኢትዮጵያ መጥቃዕቲ ከም ዝፈጸመ ኣናዶሎ ኣጀንሲ ዝበሃል ማዕከን ሓቢሩ። እዚ ማዕከን ኣብ ዜንኡ፣ ዕጡቓት ኣልሸባብ ከቢድ ዝኾነ ኣጽዋር ተጠቂሞም ኣብ ከተማ ባይዶዋ ኣብ ዝርከብ ሰራዊት ኢትዮጵያን መዕርፎ ነፈርትን መጥቃዕቲ ከም ዝገበሩ፣ ብጀክኡ ድማ ኣብ ካልእ ወተሃደራዊ መዓስከር መጥቃዕቲ ገይሮም ሓደ ወተሃደር ህይወቱ ክስእን እንከሎ ካልእ ድማ ከም ዝቖሰለ ገሊጻ። እታ ማዕከን ምንጭታት ጠቒሳ ሓቢራቶ ከም ዘላ ከኣ፣ ኣብቲ መዕርፎ ነፈርቲ ኣብ ዝተገብረ መጥቃዕቲ ኣብ ህይወት ዝወረደ ሓደጋ እንድሕር ኣሎ ዝኾነ ዝወጸ ሓበሬታ ከም ዘየለ፣ ግን ነበርቲ እቲ ከባቢ ሰራዊት ሶማል ምስ ዕጡቓት ናይ ኣልሸባብ ኣብ ኲናት ከም ዝተጸምዶ ከም ዝሓበርዋ ገሊጻ። ከተማ ባይዶዋ ካብ ርእሰ ከተማ መቓዲሾ ኣብ ደቡባዊ ምዕራብ እትርከብ ከተማ ኮይና፣ እዚ ናይ ሕጂ መጥቃዕቲ ከኣ ናይታ ከተማ ፓርላማዊ ምርጫ ካብ ዝካየድ ንኻልኣይ ግዜ ተፈጺሙ ዘሎ መጥቃዕቲ ከም ዝኾነ ተሓቢሩ። ቀዳማይ ሚኒስተር ሃገር ሌሴቶ ነበር ቶማስ ታባነ ብቕትለት እታ ኣብ 2017 ዝተቐትለት ብዙሕ ዝዝረበላ ዝነበረ ሊፖሎሎ ታባነ ዝተባህለት በዓልቲ ቤቱ ተኸሲሱ። እታ ሕጂ በዓልቲ ቤቱ ዘላ ማስያህ እውን ኣብ ዝሓለፈ ዓመት ብተመሳሳሊ ገበን ተኸሲሳ ነይራ እያ። ማስያህ ኣብ እዋን ቅትለት ሊፖሎሎ ታባነ ምስ ቶማስ ታባነ እያ ትነብር ነይራ። ሓደ ቀታሊ ሰብ ሰዲዶም ንሊፖሎሎ ከም ዝቐተልዋ እኳ ክሲ እንተቐረበሎም፣ ክልቲኦም ኣብቲ ቅትለት ኢድ ከም ዘይብሎም እዮም ንቤት ፍርዲ ሓቢሮም ዘለዉ። ቶማስ ታባነ ድሕሪ ዘጋጠሞ ከቢድ ህዝባዊ ተቃውሞ ኣብ ግንቦት 2020 ካብ መዝነቱ እዩ ወሪዱ። ነቲ ኣብ ልዕሊ ቶማስ ታባነ ዝቐረበ ክሲ ኣብታ ሙሉእ ብሙሉእ ብደቡብ ኣፍሪቃ ዝተኸበበት ንእሽተይ ሃገር ከቢድ ስንባደ ፈጢሩ ዘሎ ኮይኑ፣ እታ ኣብ ዝሓለፈ ዓመት ብተመሳሳሊ ክሲ ተኣሲራ ዝነበረት እሞ ብዋሕስ ዝተፈትሐት ናይ ሕጂ ሰበይቱ ዘላ ማስያህ ከኣ ነቲ ወዲ 82 ዓመት ኮይኑ ዘሎ ቶማስ ታባነ ኣሰንያቶ ናብ ቤት ፍርዲ ኣቐሪባ። ከም ዝዝከር ጓል 58 ዓመት ዝነበረት ሊፖሎሎ ታባነ ናብ ገዝኣ እናተመለሰት እንከላያ ካብ ቀረባ ብዝተተኮሰ ጠያይት ኣብ ብዙሕ ክፍሊ ኣካላታ ተሃሪማ ህይወታ ዝሰኣነት። ኣብቲ እዋን ሊፖሎሎ ምስ ቶማስ ታባነ ዝነበረ ሓዳር ብፍትሕ ንምውዳእ ኣብ ቤት ፍርዲ ትመላለስ ዝነበረት ኮይና፣ ካብ 2012 ጀሚሮም እውን ኣብ በበይኑ ገዛ እዮም ክነብሩ ጸኒሖም። ቶማስ ታባነ ድሕሪ ሞት ሊፖሎሎ ናይ 2 ወርሒ እዋን ጸኒሑ እዩ ንማስያህ ተመሪዕዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።